በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ልዑል እግዚአብሔር አምላኽና ናብ ዘመነ ዕርገት ስለ ዘብጽሐና ክብርን ምስጋናን ንዕኡ ይኹን። ከምኡውን ነታ ቅድስተ ቅዱሳን ንጽሕተ ንጹሓን ወላዲተ አምላክ ክብርን ምስጋናን ንዓ ይኹን። በረኸታን ረድኤታን አመላድነታን አይፈለየና። ከምኡውን ቅዱሳነ እግዚአብሔር ከም ዘኽበሮም ልዕል ልዕል ከም ዘበሎም ልዑል እግዚአብሔር አምላኽ በረኸቶምን ረድኤቶምን አመላድነቶምን አይፈለየና። ልዑል እግዚአብሔር አምላኽና ነዛ ዕለት እዚአን ነዛ ሰዓት እዚአን ባሪኹን ቀዲሱን ስለ ዝሃበና ብድጋሜ ክብርን ምስጋናን ንዕኡ ይኹን። እምበኣል ንሎሚ ሒዘልኩም መፅየ ዘለኹ ብዛዕባ ርክሰት ዝብል ክኸውን እንከሎ ኣዴታት ኣብ ቅዱስ ቤተ ክርስቲያን ዘለወን ኣመለኻኽታ እንታይ ይመስል ብዝብል ከም ፍቓድ እግዚአብሔር ክንመሃር ኢና። እግዚአብሔር አምላኽ ምስ ውዓሉን ጥበቡን ክህበና ቅዱስ ፍቓዱ ይኹነልና። እምበኣር ኣብ ቅዱስ ቤተ ክርስቲያንና ነዴታትና ወይ ከዓ ንኣሕዋትና ዘለና ኣመለኻኽታ እንታይ እዩ ዝመስል? ብፍላይ ከዓ ቅድመ ወሊድ ማለት ኣብ ፃግንአን ወይ ከዓ ኣብ ናይ ወርሓዊ ኣበብአን ልማዳ ኣንስት እንብሎ እንታይ ዓይነት ኣመለኻኽታ እዩ ዘለና? ኣዴታትና ወይ ኣሕዋትና ኣብዚ ወርሓዊ ፅግያ ኣብዚ ፅግአን ኣብ ዝሪኣሉ ወርሓዊ ኣበባአን ኣብ ዝሪኣሉ ወቕቲ ንዓና ንወዳት ወይ ከዓ ንሓፈሻ ዘለና ኣመለኻኽታ ንባዕለን ተንዴታት ወይ ከዓ ኣሕዋትና እንታይ ዓይነት ኣመለኻኽታ እዩ ዘለወን ኣብ ርእሰን? ስለዚ ቤተክርስትያናዊ ኣመለኻኽታ ድዩ ዝኸ እዚ መብዛሕትኡ ሰብ ተረዲእዎን ተመልኪትዎን ዝኸይ ዘለኸ ከመይ እዩ? ከም እግዚኣብሔር ፍቓድ ክንርኢና ማለት እዩ። ከምኡውን ድሕሪ ወሊድ ምስ ወለደት ሓንቲ ኣደ ኣብ ፅንሲ ፀኒሓ ምስ ወለደት ወዲ እንተኮይኑ ክሳብ 40 ጓል እንተኮይና ክሳብ 80 መዓልቲ እትፀንሓሉ ምስጢር ንምንታይ ቤተክርስትያን ዘይተኣቱ? ርክሰት ድያ ወይ ከዓ ረኺሳ ድያ መርገም ስለ ዘለዋ ድያ ንቤተ ክርስቲያን ዘይትኸይድ ዝብሉ ኣመላኽታን ኣራዳዳእን ዘለው ንምቕያር ወይ ከዓ ብመሰረቱ ናይ ቤተ ክርስቲያን ኣተሓሳስባ ድዩ ዝብልማድ እዛ ኣደ እዚኣ ረኺሳ እያ ፀኒሓ፣ እዛ ኣደ እዚኣ መርገም ኣለዋ ማለት ሓራስ ተኮይና ከይተነፅገት ናብኡ ኣይነኣቱን ኢና፣ ክንትንክፋ ኣይግባአናን እዩ፣ ንሳ ክንከይድ ኣይግባአናን እዩ እንዳተባሃለ ናብ ሓራስ ክንቀርበሉ ዘይንኽእል ንሳውን ብኻን ከይተነፀኩ ናብ ቤተክርስቲያን ክኸይድ ኣይክእልኒ፣ ጸሎት ክገብር ኣይክእልኒ፣ ቅዱሳት መጽሓፍቲ ክትንክፍ ኣይክእልኒ፣ ኮታስ ዝተፈላለዩ ናይ ሕብረት ጸሎት ይኹን ካልእ ክትሳተፈሉ ዘይትኽእል ኣብ ገዛ ክትገብሮም ዝግባእ መንፈሳዊ ነገራት ክዕቅባ ዘኽእል ነገር የልቦን። እንተኾነ ግን በዚ ብልማድ ዝመላለስ ብዙሕ ሰብ ስለ ዘሎና ነዚ ነገር እዚ ከም ፍቓድ እግዚኣብሔር ክንርዮ ኢና። እዚ ብመሰረቱ ካበይ መፂኡ እንተኢልና ብሓፈሻ ብልማድን ብዘይፍላጥ ናይ ሓድሽ ኪዳን ዘለና ኣራዳዳ ዘለናዮ ዘመን ብዝግባእ ዘይምግንዛብ ደኣ እምበር ኣብዚ ዘመን እዚ ርክሰት ዝብል ቃል ክንምህር ርክሰት ኣሎ ወይ ከዓ መርገም ኣሎ ኢልካ ምሕሳብ ንገዛእ ርእሱ መሰረታዊ ስሕተት እዩ። ካብ ስሕተት ሓሊፉ እውን ናብ ክሕደት ገፁ ዝኸደ እዩ። ምክንያቱ ነቲ ብጎይታና መድሓኒና ኢየሱስ ክርስቶስ ዝተዋህበና ናይ ድሕነት ነገር ዝፈታተን ኣስተምሮ ስለ ዝኸውን ዘለዎ ማለት እዩ። ስለዚ ብመሰረቱ ዝቃል እዚ ካበይ እዩ ከም ልማድ ፀኒዑ ዝኸይ ዘሎ እንተኢልና ኣዴና ሔዋን ቃል እግዚኣብሔር ጥሒሳ ድምፂ ናይ ዲያብሎስ ሰሚዓ ዕፀ በለስ ቀንጢባ ስለ ዝበልዐት እግዚኣብሔር ኣምላክ በከመ ኣድመውክያ ልእንትኩ ዕፀ በለስ ከማሁ ድሙይ ለእለ ወርሁ ዝብል ቃል ተዋሂብዋ ስለ ዝነበረ ኣዴና ቅድስቲ ሔዋን እዚ ዝረኣያ ዘሎ ወርሓዊ ፅጌ ማለት ከምቲ እንፈልጦ ሊቃውንቲ ከም ዝምህሩና ኣብ ገነት ወርሓዊ ነገር ወይ ከዓ ዝንሪኦ ዘለና ናይ ምድማይ ኣይነበረን። ድሕሪ መኽሓዶም ወይ ከዓ ድሕሪ ካብ እግዚአብሔር ትእዛዝ መጥሓሶም ግን ዝተዋህቦም መርገም ነይርዎም፣ ዝተዋህቦም ትእዛዝ ነይርዎም ክነብሩሉ ወይ ከዓ ክኸድሉ ዘለዎም። ስለዚ ነቦና ኣዳም ብሃፈ ፃማኻ እንዳረሃፅካ ደኺምካ ክትበልዕ ከም ዘለካ ምድርኻ እሾኹን ተኾርባን ተውፃልካ ዝብል መርገም ክወሃብ እንከሎ ነዴና ሔዋን ከዓ በብወርሑ እትርየሉ ናይ ወርሓዊ ፅገ ዝንሪኦ ዘለና ከም ዝተዋህባ ኩላትና እንፈልጦ ሓቂ እዩ ማለት እዩ። ነዚ መሰረት ብምግባር ሓደ ደቂ ሔዋን እዚ ተሰኪሞንኦ ዘላ ወርሓዊ ዝሪኦ ማለት ኣብ ነፍሲ ወከፍ ወርሒ ብ28 መዓልቲ ዝርአ ምድማይ ናይ መርገም ውፅኢት እዩ ዝብል ኣተሓሳስባ ምህላው ክኸውን እንከሎ እቲ ካልኣይ ኣብዚ ሌዋውያን ምዕራፍ 15 ቁፅሪ 19 ዘሎ ሰበይቲ ድማ ፃግነ ብምዃና ደም ሰብ ካብ ሰብነታ እንተፈሰሰ ን7 መዓልቲ ርክስቲ እያ፣ ዝተንከያ ዘበለ ድማ ክሳብ 7 መዓልቲ ዝረኸሰ ይኹን፣ ካብዚ ሓሊፉ እውን ዝተንከፋ ዘበለ ወይ እውን ኣብ ፃግንኣ ዝተራኸባ ወይ ዝቐረባ ብዝብል ን24 ሰዓት ዝረኸሰ ይኸውን። ሰብነቱ ከይተሓፅበ ከዓ ቅዱስ ነገር ክትንክፍ ኣይኽእልን።
ምስ ጻግና አኸላ ዝተራኸባ ኸ ንሸውዓተ መዓልቲ ምሳ አይረክስ ሰብነትካ ይሓጸበውን ናብ ቅዱስ ነገር አይትንክን ነቲ ዝተቀመጠትሉ ዝነበረትሉ ስፍራ ዝደቀሰትሉ ስፍራ ከይተረፈ ንኹሉ ኣብ ኦሪት ከም ዝኹንኖ ኢና ንርኢ ማለት እዩ ካብኡ ቀፂሉ እውን ኣብ ዘሌዋውያን ምዕራፍ 12 ዘሎ ካብ ቁፅሪ 1 መሰረቱ እንተርኢናዮ ነዚ ብተመሳሳሊ ሓንቲ ኣደ ወዲ እንተወሊዳ ክሳብ 7 መዓልቲ ርክስቲ ትኸውን ካብኡ እውን 33 መዓልቲ ካብ ደማ ክሳዕ እትነጽህ ቅዱስ ነገር ከም ዘይትትንክፍ ጓል እንተወሊዳ እውን ን14 መዓልቲ ንኽልተ ሰሙን ማለት እዩ ርክስቲ ተባሂላ ትጽዋዕ ወይ ከዓ ርክስቲ እያ ንሳ ዝተንከፈቶ ንሳ ዝተቐመጠትሉ ንሳ ዘላቶ ስፍራ ንሳ እትድቅሰሉ ዝተንከፈ ከይተረፈ ዝረክስ ኣዋጅ ክኸውን እንከሎ ን66 መዓልቲ ከዓ ካብ ደማ ስጋዕ ትነጽህ ቅዱስ ዝኾነ ነገር ኣይትንክፍን ናብ መቅደስ እውን ኣይትቀርብን ማለት እዩ ስለዚ ነዚ ብተመሳሳሊ ኣብ ሓድሽ ኪዳን ማለት ኣብ ፍትሐ ነገሥት ተኣውጅ እንረኽቦ ሰበይቲ ማለት ናብ ጥምቀት ናብ ቅዱስ ቁርባን እትሳተፍ ወዲ እንተወሊዳ ብ40 መዓልቲ ጓል እንተወሊዳ ከዓ ብ80 መዓልቲ ዝብል ሓደ ቃል ንረክብ ኢና ከምኡ እውን ኣብ ፍትሐ ነገሥት ቁፅሪ ዓንቀጽ 6 ቁፅሪ 235 ዘሎ እንተርኢና ሓደ እኳ ብድፍረት ካህን ይኹን ወይ ዲያቆን ኣብ ወርሓዊ ጻግናኣ ንዘላ ኣደ ወይ ሰበይቲ ዋላ ካብ ነገሥታት ወገን ትኹን ተደፋፊሩ ናብ ቅዱስ ቤተ ክርስቲያን እእትዩ ቅዱስ ቁርባን ዝሃበ እንታይ ይገበር ካብ ስልጣኑ ይስዓር ዝብል ትእዛዝ ንረክብ ኢና ነዞም ነገራት እዚኣቶም ሓደ ካብ ብሉይ ኪዳን ሒዞ ዝረኣናዮም ካልኣይ ካብ ሓድሽ ኪዳን ኣብ ፍትሐ ነገሥት ተጻሒፎም ዘለው ናብ ቅዱስ ቤተ ክርስቲያን ማለት ናብ ምስጢራት ንኸይትሳተፍ ቅዱስ ቁርባን ንኸይትሳተፍ ከምኡ ናብ ቤተ ክርስቲያን ንኸይተኣቱ ዝኽልክል መሰረታዊ ዝኾነ ኣስተምህሮ ቀንዲ ዕላማኡ ንምንታይ ምዃኑ ብዘይምርዳእ ናብ ርክሰትን ናብ መርገምን ብምውሳድ ኣተርጊሞም ሓንቲ ሰበይቲ ምስ ፀነሰት ወይ ምስ ወለደት ን40 መዓልቲ ን80 መዓልቲ ከም ርክስቲ ወይ ሓደ ካህን ከይዱ ከየንፀሃ ፀበል ከይነፀገላ ማይ ደግመ ከይነፀገላ ኣይትነፅህን እያ ዝብል ኣተሓሳስባ ከስርፁን ከለዉ ንርኢ ማለት እዩ ከምኡ እውን ኣብ ወርሓዊ ፅጊኣ ዘላ ሰብ ከም ሓንቲ ኣብ መርገም ዘላ ከም ሓንቲ ኣብ ርክሰት ዘላ ብምሕሳብ ቅዱሳት ነገራት ከም ዘይትትንክፍ ቅዱስ መጽሓፍ ከም ዘይትሳለም ቅዱስ ዳዊት እውን ወይ ካልእ ናይ ጸሎት መጽሓፍቲ ከም ዘይትትንክፍ ቅዱስ መስቀል እውን ካብ ካህናት ከይዳ ከም ዘይትሳለም ከምኡ እውን ናብ ቀጽሪ ቤተ ክርስቲያን ጠቕሊላ ከም ዘይትቀርብ ጌርካ ኣብ ርእስኻ ናይ ምሕሳብ እዞም መሰረታውያን ነገራት ዝረኣናዮም ጥቕስታት ቀንዲ ዕላምኦምን ትርጉሞምን ብዘይምርዳእ ዝተዋህበ ወይ ከዓ ዘሎ ዝቕፅል ዘሎ ብልማድ ብዘይምርዳእ ዝኸይ ዘሎ ኣስተምሮይ እንተኾነ ግን ቅዱስ ቤተ ክርስቲያንና ነዚ ነገር እዚ ንምንታይ ኣኸልኪላቶ ኣዴታት ንምንታይ ናብ ቅዱስ ቤተ ክርስቲያን ናብ ኣውደ ምህረት ወይ ከዓ ናብ ቶበት ክጽጋዓ ዘይክእላ ንዝብል ቃል እንተኮይኑ ኣብቲ ናይ ታቦት ወይ ከዓ ኣብ ቅድስተ ቅዱሳን ብጀካ ደመ መለኮት ናይ ወልደ እግዚአብሔር ናይ ማንም ፍጡር ደም ከፈስስ ስለ ዘይግባይ እቲ ካልኣይ ከዓ ንጽህና ንምሕላዊ ሓደ ሰብ ምስጢራት ክሳተፍ እንተኮይኑ ናብ ቅዱስ ቤተ ክርስቲያን ክመጽእ እንተኮይኑ ብስጋን ብነፍስን ምድላው ክገብር ይግቦ ማለት ብስጋን ብነፍሱን ክዳሎ ይግቦ ነፍሱ ከንጽህ ይግቦ እቲ ቀዳማይ ብነፍሱ ከንጽህ ወይ ከዓ ክዳሎ ኣለዎ ንብሎ ዘለና እንታይ እዩ ርእሱ ንኻህን ኣመርሚሩ ካብ ሓጢያትን ካብ ቂምን በቀልን ነፍሱ ንጹህ ምዃኑ ልቦናውን ሕልናውን አንጽሁ ማለት ናቱ መስዋዕቲ ናብ እግዚአብሔር ንኽዓርግ ኣቅድሚ እግዚአብሔር ቅቡል ንኽኸውን ነፍሰብነቱ ብንስሓ ሓጺቡ ናብ እግዚአብሔር ክቐርብ ይግቦ እዚ እቲ ውሳጣዊ ወይ ከዓ ናይ ነፍሱ ክፍትሸሉ ዝግቦ ሓደ እዩ ማለት እዩ እቲ ካልኣይ ግዳማዊ ወይ ከዓ ስጋዊ ሰብነቱ ምድላው ክገብር ኣለዎ ወይ ከዓ ነፍሱ ኣዳልዩ ክመጽእ ኣለዎ እንብሎ ከዓ እንታይ ተተባሂሉ እዞም ኣብ ኣካላትና ዝርከቡ ፈሰስቲ ብምልኦም እዚ ቃል እዚ ዝዛረቦ ዘለኹ ንደቂ ኣንስትዮ ጥራይ ኣይኮነ ንነፍስ ወከፍ ኩሉ ፍጡር ማለት ንወዲ ተባዕታይ ይብል ንጓል ኣንስተይቲ ኣይብል ንጾታ ከይፈለየ ማለት ንኹላትና ብዕድመ ኣይፈሊ ብጾታ ኣይፈሊ ንኹላትና ዝወሃቢ ማለት እዩ ስለዚ እዚ ግዳማዊ ኣካል ፈሳሲ ርስሓት ተባሂሉ ይጽዋዕ ንፋጥ ክኸውን ይኽእል ከም ሰዓል መሳሊ ጥፍጣፍ ክኸውን ይኽእል ዘትፈኣና እንተኮይኑ ናብ ቅዱስ ቤተ ክርስቲያን ክንቀርብ ኣይንኽእልን ኢና ከምኡውን ብዝተፈላለየ ብስራሕ ክኸውን ይኽእል ዝኾነ ነገር ሃሪሙና ደምና ዝፈስስ እንተልዩ ከምኡውን ደቂ ተባዕትዮ እንተኮይኖም ብሕልመ ሌሊት ዝረኣይዎ ወይ ከዓ እንተርእዮም ናብ ቤተ ክርስቲያን ክቐርቡ ኣይግብኦምን እዩ ምክንያቱ መብዛሕትኡ እዚ ናይ ርክሰት መርገም ዝብል ምስ ደም ተተሓሒዙ ኣብ ኣዴታትና ብዝያዳ
ክግለጽ ስለንሪኦ እዚ ጥንቃቐ ክግበረሉ ይግባእ እዚ ጻታዊ መጥቃዕቲ ወይ ከዓ ንዴታት ስነ አእምራውን ስነ ልቦናውን ክጎድእ ዝኽእል አተሓሳስባ ስለዝኾነ ቤተ ክርስቲያናዊ አስተምህሮይ ናይ ሓድሽ ኪዳን ትምህርቲ ይኮነን ምክንያቱ ጎይታና መድሓኒናን ኢየሱስ ክርስቶስ ንዓና ሓራ ንምውፃእ ካብ ዝነበረና ርክሰት ንዓና ሓራ አውፂእናይ በታ ናይ አዴና ቅድስት ድንግል ብናይ ሔዋን ዘይምእዛዝ አፍ ደገ ገነት ተዓጽይ እንተይልና ብናይ አዴና ቅድስት ድንግል ማርያም ምእዛዝን ንጽህናን ቅድስናን ድማ ትምክህተ ዘመድና ወይካ ናይ ዘመድና ናይ ወገንና ትምክህቲ ብዝኾነት አዴና ቅድስት ድንግል ማርያም ካ እዘን አዴታት እዚአተን ካብቲ ዝነበረን ሓሳብ ካብቲ ዝነበረን ርእሰ ምድናንካ ልዕል ዝብላሉ ክብሪ ረኺበን እየን በታ ንጽህትን ቅድስትን ዝኾነት ብተኣዛዝነት ምክንያቱ አዴና ሔዋን ብዘይ ምእዛዛ ሓጢአት ናብ ዓለም ከተመጽእ እንከላ ቅድስት ድንግል ማርያም ካ ብምእዛዛ ናብ ዓለም ህይወት ከም ዘምጽአት ማለት ስለዚ ብምእዛዝ ብዘይ ምእዛዝ ናይ ሓንቲ ሰበይቲ ሓጢአት ናብ ዓለም ከም ዝመጽ ብምእዛዝ ናይዛ ቅድስት አደኻ ህይወት ናብ ዓለም መጽዩ ስለዚ ኣብዚ ዓለም እዚ ንሕና እንነብሮ ዘለና ሓራ ወፂና ንጹሃት ኮይና ኣብ ዘመን ናይ ቅድስና ኣብ ዘመን ናይ ጽሬት እንነብረሉ ደኣ እምበር ሎሚ መርገም ክንገር ሎሚ አበሳ ወይ ከዓ ርክሰት ኣለወን ኢልና ነዴታትዋ ናይ ኣሕዋትና ክንገልጽ ናይ ብሓቂ እዚ ነቲ ዝተዋሃበና ድሕነት ዘቃልል እዩ ካብ ሓሊፉ እውን ዝኽሕድ እዩ ዝኸውን ዘሎ ማለት እዩ እስኪ ንመልከት ኣብ ገላትያ ምዕራፍ 5 ቁጽሪ 1 ዘሎ በሓርነት ምእንቲ ክንነብር ክርስቶስ ሓራ አውፂእና እዩ ስለዚ ጽንዑ ከም በሓድሽ እውን በአርዑት ባርነት ኣይትቆሮኒ ይብለና ስለዚ ሓራ ወፂና ኢና እናበልና ነጽህና ኢና እናበልና ተቀዲስና ኢና እናበልና ስልጣን ውልድነት ረኺብና ናይቲ ቅዱስ እግዚአብሔር ውልድና እናበልና ሎሜ ነደታትና ናሓዋትና ርኹሳትን ወይ ከዓ መርገም ኣለወን ብምባል ንሓስብ እንተሎና ከመይልና ሕጅና ይዝሓድሽ ኪዳን አስተምሮ ንምህር ኣለና ወይ ከዓ ናይ ሓድሽ ኪዳን ሰባት ኢና ክንብል ንኽእል ማለት እዩ ስለዚ ከነስተውዕሎ ዘለና ነገር እንተልዩ ኣበናይ ዘመን ኢና ዘለና ቤተክርስቲያን ነዚ ቃል እዚ በፍትሐ ነገሥት ዘቐመጠተኻ ንምንታይ ነዚ በኦሪት ኣብ ኦሪት ዝተጻሕፈ ቃል ዲያስ ወይስ ናይ ሓድሽ ኪዳን ኣመላኻኽታ እንታይ ዝመስል ብዝግባእ ምግንዛብ የድልየና ማለት እዩ ስለዚ ቤተክርስቲያን ዝጻሓፈቶ ኣፍኣውን ውሳጣውን ከነወግዶም ዘለና ሓጢአት ግንዛቤ ብምግባር ምክንያቱ ሓደ ሰብ ዋላ ወዲ እንተኾነ ርስሓት እንተልይዎ ናብ ቤተክርስቲያን ከኣቱ ኣይፍቀዶን እዩ ኣዴታት ጥራይ ኣይኮናን ስለዚ ነዴታት ጥራይ ዘተኮረ ሓሳብ ሒዝና ክንቀርብ ኣይግባአናኒ ስለዚ ሓንቲ ሰበይቲ ስለዝሓረሰት ሓደ ኣቦ ኸይዱ ግድን ማይ ጸሎት ክገብረላ ኣለዎ ክነጽገላ ኣለዎ ማለት እንታይ ማለት እዩ ምክንያቱ ቅዱስ ቤተክርስቲያን ብቃል ኪዳን ብምስጢረ ቁርባን ተኽሊል ፈጺማ ሓድነት ናይ መንፈስ ቅዱስ ሕብረት ናይ መንፈስ ቅዱስ ጌራ ካብ ሎሚ ንድሓር ሓደ አካል ይኹም እቲ እግዚአብሔር ሓደ ዝገበሮ ሰብ ኣይፍለየ ኢላ እቲ ውህበት እግዚአብሔር ዝኾነ ውሉድ ክመጽእ እንከሎ እዛ ሰበይቲ እዚኣ መርገም ኣለዋ ወይ ከዓ ረኺሳ እያ ማለት እንታይ ማለት እዩ ቤተክርስቲያን ብመሰረቱ ብቅዱስ ቁርባን እያ ነዞም ሰባት እዚኣቶም ሓደ ገይራቶም ሓደ ዝገበሩሉ ምስጢር ከዓ እዚ ውህድ ምስጢር እዚ እዚ ውላድ እዚ ንኽመጽእ እዩ ስለዚ እዛ ኣደ እዚኣ ከመይ ገይራ ስለ ዝወለደት ኣብ መርገም ኣላ ወይ ከዓ ኣብ ርክሰት ኣላ ክበሃል እንተኾነ ግን ኣቦታት ከይዶም ኣብ ቤታ ከይዶም ጸሎት እንተገበሩላ ሓደ ካብቲ ዝነበረቶ ጭንቂ ብሰላም ብጥዕና ምግልጋላ ንእግዚአብሔር ምምስጋን ክኸውን ይግብኦ ካብ ሓሊፉን ድኻም ስለ ዘለዋ ክጽሊ ስለ ዘይትኽእል እቲ ናይ ንስሓ ኣቦ ኸይዱ ብጸሎት ክሕግዛ ክረድኣ ንኽጽሊ ከምኡውን ማይ ጸሎት እንተነጸገላ ነውሪ ይኮነን እዚ ገበን ኣይኮነን ክንጽሊ ይግባአና ዕለት ዕለት ጸሎት ክንገብር ይግባአና ንእግዚአብሔር ከነመስግኖ ይግባአና ስለዝተዋሃበና ሓድሽ ውሉድ ንእግዚአብሔር ከነመስግኖ ይግባአና ብጸሎት ክንዝክሮ ይግባአና እዚ ስለዝገበረልካልና እግዚአብሔር ነመስግነካ ኣለና ብምባል ጸሎት ጌርና ነቲ ቤት እንተተባረኸ ሽግር ዝበሃል የብሉን እንተኾነ ግን እቲ ኣተሓሳስባ ረኺሳ ያጸኒሓ ኣብ መርገም ያጸኒሓ ትነጽሃላ ብዝብል ኣተሓሳስባ እንተኾይኑ እዛ ሰብ እዚኣ ኣብ መርገም ስለ ዘላ ኣብ ርክሰት ስለ ዘለኻ ናብ እንዳ ሓራስ ኣይ ኣቱን ዝብል ኣተሓሳስባ እንተሊና ግን በፍጹም ተጋጊና ኣለና ስሑት ዝኾነ ኣተሓሳስባውን ወኒና ወይ ከዓ ገዚእና ኣሎ ማለት እዩ ስለዚ ካብዚ ኣተሓሳስባ እዚ ክንወጽእ ይግባአና እግዚአብሔር ንዓና ካብ ኣበሳናን መርገምናን ሓራ ንኸውፅኣና ወሰዓረ እምኔነ መርገም ወገብረ ሰላም በማእከለነ ተባሂሉ ተዘሚሩ እናሃለወ ኣብዚ ዘመን እዚ
ካብ መርገም ሓራዝ ወፃናሉ ኣብ ሰላም ኢና ንነብር ዘለና ሰላማዊ ኢየሱስ ክርስቶስ ዝነገሰላ ቤተክርስቲያን ብስጋን ደምን ዝኸበረት ቅዱስ ቤተክርስቲያን እንነብር ኣሎና ተቀዲስና ኢና ማለት ማሕደር መንፈስ ቅዱስ ኮይና ኢና እናበልናስ ነዴታትና ሎሚ ረኺሰንን ኣብ መርገሜን ዘለዋ ዝብል ኣተሓሳስባ ወይ ከዓ ምዝራብ እንታይ ማለት እዩ እዚ በፍጹም ክርስትናዊ አስተምሮ አይኮነን ካብ ቤተክርስቲያንና ዝወፀ አተሐሳስባ ስለዝኾነ ጸሎት ምግባር ነውሪ ይኮነን እቲ ቤት በማይ ጸሎት ጌርካ ምንጻቅ ነውሪ አይኮነን እንተኾነ ግን ኣብ ቅድስና የላን ወይውን ኣብ ርክሰት ያዘላ ኣብ መርገማ ዝብል አተሐሳስባ እቲ ካህን እውን ከነጽገላ ኸሎ ካብ መርገማ የንጽሃለኹ ይቅድሳለኹ ኢሉ ዝሐስብ እንተልዩ ጌጋዩ ስለዚ እዛ ደዚኣ ምስ ወለደት ንጽባሓይቱ እንተኽኢላ ካብ ድኻም ሓራ እንተኾይና ክትጽሊ ትኽእል እያ ምስ ቅዱሳት መጽሓፍቲ ክትራኸብ ትኽእል እያ መስቀል ክትሳለም ትኽእል እያ ዝኽልክላ ነገር የብላን እንተኾነ ግን ምስ ደማ ኾላ ኣብቲ ደመ መለኮት ዝፈሰሉ ቅዱስ ቤተክርስቲያን ግን ክትመጽእ ኣይትኽእልን እያ እዚ ዝተሓሓስካ ምስ ርስሓት ደኣ እምበር ምስ ርክሰትን መርገምን ኣይኮነን ስለዚ ጽቡቕ ጌርና ክንግንዘቦን ከነስተውዕሎን ዘለና ርክሰት ወይ ከዓ መርገም ዝበሃል ኣብዚ ዘመን እዚ የሎን ማለት እዩ ተወጊድ እዩ ወይተና መድሓኒና ኢየሱስ ክርስቶስ ንምንታይ ተሰቂሉ ንምንታይ ኣብ መስቀል ውዒሉ ዶስ ነቦታት ጥራይ መስቀል ውዒሉ ነደታት ኣይኮነን ኢና ክንብል ስለዚ ወርሓዊ ጽግአን ክመፀን እንከሎ ከምኡውን ነደታትና ይኹን ኣሕዋትና ኣብ ዝረኣየሉ ሰዓት ኣዴታትና ኣብ መርገም ኣለዋ ኢልና ክንሓስብ ኣይግባአናን እዩ ንሰን ዝተንከፋ ክንትንከፍ የብልናን ንሰን ዝደቀሳሉ ዓራት ክንድቅስ የብልናን ማለት ኣይኮነን ብልክዕ ኣብ ሓድሽ ኪዳን ምጻግን ኣዘላ ሰበይቲ ምርኻብ ኣይፍቀድን እዚ ዋላ ብጥዕናዊ ምርምር ብሳይነስ ይኹን ቅቡል ኣይኮነን ስለዚ ቤተክርስቲያንና ነዚ ዝኾነ ዘይኮነ ስርዓታ ወይ ከዓ ጉዳያ ስጋዕ እትፍጽም ዕለታ ስጋዕ ዝፍጸም በዚ ነገር እዚ ሰብኣይ ናብኣ ክቐርብ ኣይግቦን እንተኾነ ግን ስለ ዝረጽሐት ርክስቲ ስለ ዝኾነት ኣብ መርገም ስለ ዘላ ግን ኣይኮነን ብሕብረት ኮይኖም ክጽልዩ ይኽእሉ እዮም ብሕብረት ኮይኖም ቅዱሳት መጽሓፍቲ ክሳለሙ ይኽእሉ እዮም ብሕብረት ኮይኖም ንጹህ ማይ ጸሎት ክሰትዩ ይኽእሉ እዮም ኣብ ቤቶም ኩሉ ነገር ኮታ ዝገብርዎ ናይ ሕብረት ጸሎት ኣብ ቤቶም ክገብሩ ይከኣሎም እዩ ኣደ ኣከምዚ ኩነታት ስለ ዘላ ተባሂሉ ካብ ጸሎት ካብ ቅዱስ መጽሓፍቲ ወይ ከዓ ካብ ማይ ጸሎት ምስታይ እትኽልክለሉ ሰዓት የልቦን እንታይ ስለ ዝገበረት ምክንያቱ እዚ ወርሓዊ ጽግያኮ ተራእይዋ ማለት እንታይ ማለት እዩ በረኸት ይኮ ውሉድ ዝመጸሉ ሰዓት ኣኺሉ ማለት ይኮ ምክንያቱ ከምቲ ጽግያት ንኽፈሪ እንተኾይኖም መጀመርታ እጽዋት ማለት እዩ እጽዋት ክፈሪ እንተኾይኖም መጀመርታ ዕምባባ እዮም ዘርእዩ እዚ ማለት ንፍረ ተዳሊና ኣለና ክንፈሪ ኢና ክብሉ ዕምባባ የርእዩ ከምኡኻ ሓንቲ ኣደ ናብ ፍረ ክትበጽሕ እንተኾይና ናይ ፍረ ግዜኣ ከም ዝኣኸለ ክትወልድ ከም እትኽእለሉ ሰዓት ክትፈርየሉ እትኽእል ሰዓት ከም ዝኣኸለ ምልክት እተርእየሉ ወርሓዊ ጽግያ እዩ ማለት እዩ ድሕሪ ወርሓዊ ጽግያ ኢኻ እቲ ናይ ምውላድን ናይ መፍራይን ዕድል ዘሎ ስለዚ ብመሰረቱ ናይ በረኸት ምልክት ደኣ እምበር ናይ መርገም ምልክት ኣይኮነን ከምቲ ቅድም ኣብ ጥቅመ ሰናኦር ሰባት ብሓጢያት ተላዓይሎም ኣብ ቅድሚ እግዚአብሔር ዝነብሩሉ ዝነበሩ ቋንቋ ከም መርገም ኮይኑ ዝመፀ መርገም ኮይኑ እንታይ ክገብሮን ከሎ ክበታትኖም እንከሎ ናብ ኩሉ ዓለም እንሪኦ ብድሓር ግን ኣብ ዘመን ናይ መንፈስ ቅዱስ ሙራድ ኣብ ጳራቅሊጦስ ግን ሃብቱ ኮይኑ ወንጌል ናብ ዓለም ሙሉእ ንኽዝርጋሕ በረኸት ኮይኑ ክመፅእ እንከሎ ኢና ንርኢ ስለዚ ልክዕ ከምኡ ከዓ እዚ ወርሓዊ ጽግያት እንብሎ ልማደ ኣንስት እንብሎ እዚ ልክዕ በረኸት እዩ ቀደም ብመርገም እኳ እንተመፀ ሕጂ ግን በረኸት ኮይኑ ዝቕጽል ዘሎ ውሉድ ዝርከበሉ ምስጢር ውርድ ዝርከበሉ ዕምባባ ደኣ እምበር መርገም ኣይኮነን ርክሰት ኣይኮነን ስለዚ ካብዚ ዓይነት ኣራዳዳ እንተሎና ክንርሐቕ ይግባአና ማለት እዩ እንተኾነ ግን ኣዴታት ወይ ዝኾነ ሰብ ኣከምዚ ኩነታት ኣብ ርስሓትን ደም ኣብ ምፍሳስ ኣብ ዘለሉ ወዲ ተባዕታይ ክኸውን ንኽእል ጓል ኣንስተይቲ ክትከውን ዝኽእል ንኽልከለሉ ግን ናብ ማይ ጸሎት ከይድና ክንሕፀብ ኣይንኽእልን ኢና እዚ ስለ ብርስሓት በቃ ረሲሕና ስለ ዘለና ረሲሕና እናሃለና ከለና ክንሕፀብ ኣይንኽእልን ኢና ካልኣይ ምስጢር ክንሳተፍ ኣይንኽእልን ኢና ናብ ቅድስተ ቅዱሳን ናብ ቤተክርስቲያን ክንኣቱ ኣይንኽእልን ኢና ኣብ ቀጽሪ ኮይና ርሕቕና ግን ከነቐድስ ንኽእል ኢና ጸሎት ክንገብር ንኽእል ኢና ስለዚ
ኣፍቲ ርክሰትን መርገምን ዝብል ዘሎና ኣራዳዳ ብዝግባእ ፈሊና ክርድኦ ክንክእል ኣለና ምክንያቱ ቤተክርስትያናዊ ዝኾነ ምስቲ ቤተክርስትያናዊ ዝኾነ ናይ ነገረ ድሕነት ቋሚ ዝኾነ ናይ ነገረ ድሕረትና ዘጋጭወና ስለ ዝኾነ ዘለና ርዲት ጽቡቕ ጌርና ክንፈልጦ ይግባአና ብሓፈሻ ከዓ ነዴታትና ተጽዕኖ ዝገብር ስነ ልቦናውን ኣእምራውን ዝጎድእ ብዓብዩ ኣደ ማለት እኮ ዩኒቨርሲቲ ናይ ሓደ ህፃን እያ ንህፃናት ሒዘን ኣልየን ተንከባኺበን ብዝግባእ ናብቲ መንፈሳዊ ህይወቶም ከማዕብላን ከዕብያን ከሃንፃን ዝኽእላ ኣዴታት እየን ስለዚ በዚ ንገብሮ ዘለና ነቋሽሸን እንተኾይና ንፀቕጠን እንተኾይና ናብ ቤተክርስትያን ክሳተፋ ከምዘይብለን ማለት ኣብ ቀፅሪ ቤተክርስትያን መፅአን ክቐድሳን ክፅልያን ከምዘይክእላን ነግረን እንተሊና ከምኡውን ቅዱሳት መፅሓፍቲ ከምዘይሳለማ ቅዱስ መስቀል ከምዘይሳለማ ጸሎት ክገብራ ከምዘይክእላ ነምህረንን ሕብረንን እንተሊና እቲ መንፈሳውነተን ክዳኸም ይኽእል ከቢድ ተጽዕኖ መንፈሳዊ ተጽዕኖ ኢና ንሕድር ዘለና ማለት እዩ ስለዚ ካብ ከምዚ ዓይነት ኣተሓሳስባን ኣስተምህሮን ተኸልኪልና ኣዴታትና ንጹሃትን ቅዱሳትን ከም ምዃነን ኣሚንና እዚ ነገር እዚ ክረአየን ከሎ ብርሳሓት ሓደ ሰብ ርሂፁ ከም ዝረስሕ ዝኾነ ስራሕ ክሰርሕ ፀኒሑ ተዓንቂፉ ደም ወፂዩ ደም ኣብ ዝፈሰሉ ናብ ቤተክርስትያን ከምዘይከይድ ሕልመ ሌሊት ርኢውን ሓደ ወዲ ናብ ቤተክርስትያን ከምዘይቀርብ ምስጢራት ከምዘይሳተፍ ልክዕ ከምኡ ብርሳሓት ደኣ እምበር ርኹሳትን ወይ ከዓ ኣብ መርገምን ከም ዘለዋ እናሓስብ እንተሊና ሓሳብና ክንቅይር ኣመላኻታታናን ኣራዳድኣናን ግንዛቤናን ከነስተኻኽል ይግባአና እምበር ኣዴታት ኣብ ዘመን እዚ ቅዱሳን ኣይኮናን ወይ ከዓ ካብ ቅድስና ዝረሓቐየን ምባል ኣዝዩ ካብ ኣስተምህሮ ቤተክርስትያን ዝረሓቐዩ ክንጥንቀቐሉ ዝግባአና እዩውን ማለት እዩ ስለዚ ብመሰረቱ ትፀዋዓና እግዚአብሔር ንቅድስና እምበር ንርክሰት ኣይኮነን እዚ ካብ ኮነ ከዓ ኣብ ቤተክርስትያናን ወይ ከዓ ኣብ ኣዴታትና ኣብ ኣሕዋትና ዘለና ኣመለኻኽታ ምዕሩይ ክኸውን ይግቦ ማዕርነት ክህልወና ይግቦ ብሓፈሹ ደቂ ኣንስትዮ ንዴታትና ዝነገር እዚ ተፅዕኖ ክወርደን እንከሎ ኣብ ደቂ ተባዕትዮ ዝነገር እዚ እንተዝወርድ ኣነ ብእውነት ሓደ ወዲ ተባዕታይ ኣብ ቅዱስ ቤተክርስትያን ኣይምተረኽበን ነይሩ ቅዱስንኦም ምተዳኸመ ምማህመነ ብኡ ገይሮም ምደኸሙ ብዘይክኡካ ኣብ ቅዱስ ቤተክርስትያን ዘሎ ማጆሪቲ ብዝሕ ናይ ደቂ ተባዕትዮን ደቂ ኣንስትዮን እንተነነፃፅሮ ደቂ ኣንስትዮ ምስ ኩሉ ፀቕጢ ምስ ኩሉ ስቃይንን ምስ ኩሉ መከራንን ደቀንን ነፍሰንን ሒዘን ኩሉ ግዜ ድልዋት ኣብ ቅዱስ ቤተክርስትያን ወይ ከዓ ቀፅሪ ቤተክርስትያን ንረኽበን ኣዴታት እየን ብጣዕሚ ክምስገና ይግበን ክኸብራ ይግበን ኣዴታት ናይ ብሓቂ ክምስገና እዩ ዝግበን ምክንያቱ እዚ ኩሉ ሽግራት እዚ ኩሉ ተፅዕኖ እናሃለወ እንከሎ ካብ ስፍራ ኣብ ቅዱስ ቤተክርስትያን ክረሕቃ ኣይንርአንና በንፃሩ ደቂ ተባዕትዮ ከዓ ዝሓሸ ካብ ናብ ቤተክርስትያን መንፈሳዊ ህይወት ዝፈታተን ነገር እናሃለወና እንከሎ ካብ ዙርያ ቤተክርስትያን ርሒቆም ዝርከቡ ግን ዝበዝሑ ደቂ ተባዕትዮም ማለት እዩ ስለዚ ኣዴታትና እቲ ዘለወን ትግሃት ንቤተክርስትያን ብዝያዳ ንኽቕፅላሉ ንኸበራትዖም ክንሕግዝ ላ ይግባአና እምበር መሊስና ቤተክርስትያናዊ ብዝኾነ ኣስተምህሮ ከነዳኽም ኣይግባአናን እዩ ማለት እዩ ኣብ ቀዳማይ ተሰሎንቄ ምዕራፍ 4 ቁፅሪ 7 ዘሎ እንታይ ይብለና ኣምላኽ ንቅድስና እምበር ንርክሰት ኣይፀዋዓናን ስለዚ እግዚኣብሔር ኣምላኽ ዝፀዋዓና ንዓና ድሕነት ዝተዋህበ ንቅድስና ዳ እምበር ከቶ ርክሰት ዝበሃል ኣብ ልዕለና የልቦን እቲ ንዓና ሓራ ዝገበረና እግዚኣብሔር ልኡል ኣካላዊ ቃል ኢየሱስ ክርስቶስ ክብርን ምስጋናን ንዕኡ ይኹኖ ስለዚ ቀንዲ ክንርድኦ ዘለና ከዓ መርገምን ረክሰትን ዝበሃል የልቦን ሓንቲ ደ ወርሓዊ ይምፃእያ ከምኡውን ህፃን ትውለድ እንታይ ኣብ ረክሰት ወይ ከዓ ኣብ መርገም ዝበሃል ከምዘየላ እዚ ኣረዳድኣ እዚ ከነስፍሕ ይግባአና ስለዚ በዚ ነገር እዚ ኣስተኻኺልና ኣዴታትና ኣብ ቅዱስ ቤተክርስትያን ዘለወን ተሳትፎ ዘለወን ንህፃናት ይኹን ነናሓድሕደን ዝገብርኦ መንፈሳዊ ዕብየት ዝያዳ ከዓብያን ልዕል ክብላን ክምስገናን ይግበን ስለዚ ኣዴታትና ሞራል ክንህበን ከነበራትዐን ንህፃናትን ንሰብኡተንን ሒዘን ናብ ቅዱስ ቤተክርስትያን ብዝያዳ መፅአን ምስጢራት ንክሳተፋ ዝያዳ ከነበራትዐንን እቲ ዘለወን ሓቀኛ ናይ ቤተክርስትያን ኣስተምህሮ ብምምሃር ሞራልን ንኸይጉዳእ ክንሕልወን ዳ ይግባእ እምበር ከነዳኽመንን ተፅዕኖ ክንገብር ዝያዳ ፍርሓት ንክስምዓን ክንገብር ኣይግባአናን እሞ ልኡል እግዚኣብሔር ኣምላኽ ስለዝመሃረናን ስለዝገሰፀናን ክብርን ምስጋና ንዕኡ ይኹን ስብሃት ለእግዚአብሔር